ረዳ ክንሓልፍ ከለና፣ እዛ ኣብዚ ቀረባ እዋን ኣብ ሚድያታት ትሰምዕዎ ዝነበርኩም፣ ብፍላይ ድማ ማርያማዊት ዝተባህለት ጋዜጠኛ፣ እቲ ኣብዚ ግዜ እዚ ካብ ዘሰልችወኒ ነገር ማለት እዩ፣ ኩሉ ዕላሉ ብዛዕባ ጓል ዝኾነ ወዲ ብጣዕሚ ወዲ ተጥፊኡ ብቐሊሉ ይቅርታ ይሓትት። እስከ ትስኺ በቃ፣ እቲ ወዲ ካብዛ ገዛ እዚኣ ጽግዕተኛ ኮይኑ ክነብር ኢለካ። What's happening? What's happening? ሰላም ሰላም ክቡራት ተኸታተልትና፣ እንኳዕ ብደሓን መጻኹም እንዳበልኩ፣ ናብዚ ፍቕሪ ዝኾነ ቻናል። እስቲ ቅድሚ ቪድዮ ምጅማርና፣ ንቻናልና ሓደሽቲ ዝኾንኩም ሰባት ሳብስክራይብ፣ ሼር፣ ላይክ ብምግባር ድጋፍኩም ኣይፈለየና። Let's go። ይህንን ቪዲዮ ብለህ ለቀቅ። እንዴ አንተ እነዚህ ሰዎች ያማቸዋል እንዴ? ምንድን ነው? ፈረንሳይ ሀገር ሴቶች በዋና ቦታ ከወገብ በላይ ራቁታቸውን እንዲዋኙ ተፈቀደላቸው። ኧረ ግደፊ። ከወገብ በላይ ራቁት። እስቲ በስርዓት አንብቢ ወይ። ፈረንሳይ ሀገር ሴቶች በዋና ቦታ ከወገብ በላይ ራቁታቸውን እንዲዋኙ ተፈቀደላቸው። እንዴ ናሁ። ጉዕዞ ጀሚሩ። አበደ ነው። ዘንቃለትለ ሒዝካ የናህፅር ኢኻ። በዚ ሓደ ሓደ ሰብ ችኩል እኒኦ፣ ከምኡ ዓይነት ንኽርኢ ዝደሊ ሰብ ትዕግስቲ ዘይብሉ። እሺ ንቐፅል እስቲ ቤተሰብ። ኣብዚ ግዜ እዚ ካብ ዘሰልችወኒ ነገር ማለት እዩ፣ እንታይ እዩ? ኩሉ ዕላሉ ብዛዕባ ጓል ዝኾነ ወዲ ብጣዕሚ እዩ ዘደብረኒ ማለት እዩ። ትኽክል። ሓደ ሰብ ከመይ ኢሉ ንዓ ከምዚ ቢዝነስ ንፍጠር፣ ከምዚ ሓደ ጽቡቕ ነገር ትምህርቲ ድዩ ወይ ከምዚ መኽሰብ ዘለዎ ሓደ ነገር ኣሎ እሞ ከምዚ ንግበር ዝብለኒ ደኣ እምበር፣ ብዛዕባ መስተ፣ ብዛዕባ ከምዚ ናይ ጓል ገለ ዝዕለኒ ሰብ በቃ ገዲፈ ይኸይድ ኣለኹ ኣነ። በቃ ብጣዕሚ እዩ ዘደብረኒ። ኣብዚ ሕጂ ግዜ ከመይ ኢለ ኣነ ይልወጥ ጥራሕ እየ ዝሓስብ። ኦረዲ በቃ እቲ ትርጉም ከም ዘይብሉስ በሪህለይን ርእየዮን እየ። ዋላ ሓንቲ ንዓይ ጠቕሚ ዝበሃል የብሉን። ሕጂ ኣነ ከመይ ኢለ ካባይ ዝሓይሽ ዓርኪ የድልየኒ እምበር፣ ካባይ ዝገድድ ዓርኪ ኣየድልየንን እዩ። እሱ ዝምህረኒ ደኣ እምበር፣ ኣነ ዝምህሮ ዓርኪ ኣየድልየንን እዩ። ተረዲኻኒ? እምበርከስ ኣነ ንባዕለይ ተመሃራይ እየ ዘለኹ። ስለዚ በቃ ከምዚ ዝኾነ ዓርኪ ኣብዚ ሕጂ ሰዓት በቃ ኣየድልየንን እዩ። ንዓይ ዝልውጠኒ ደኣ እምበር፣ ከምዚ ካብዚ ዘለኹዎ ዘጥፍኣኒ ዓርኪ ኣይደልን እየ። ትኽክል እዩ። ባይዘወይ ዓርክኻሲ ንቕድሚት ዝግስግስ፣ ንቕድሚት ዝወስድ ክኾን እኒአዎ እምበር፣ እንድሕር ዝጎሰካ ዓርኪ ኣየድልን በፍጹም። ነቨር። ኣብ ኩላህና እዩ፣ ንኩላህና ንቕድሚት ዝግስግስ ዓርኪ ዘድልየካ እምበር፣ እንድሕር ዝመልሰካ ዓርኪ ዘይምቕራብ ወይ ደሞ ካብኡ 1000 ኪሎ ሜትር ምርሓቕ። እስቲ ንቐፅል ቤተሰብ። እሺ። ኦ፣ ሀዊቶ። እንዴት ነሽ? እንዴት ነሽ? አለሁ። ቤስት ፍሬንድ ነው፣ ተዋወቀው። ተፈለጡ። ቤስት ፍሬንድ? አዎ። አለሽ እንዴ? አዎ፣ አለኝ እኮ። እሺ፣ እንዴት ነሽ? ሰላም ነው? አለሁ። ወይኔ ጉዴ፣ ሲያምር። አትበድረኝ፣ በእናትህ አትሰጠኝም? ተይ፣ የወሰድሽውን መች መለስሽ? ኧረ በእናትህ ስጠኝ፣ ልነሳበት። ኧረ አልሰማሽም፣ በእናትህ። ምን አይነቱ ነው? ይልቅ እኔ የምልሽ፣ እዚያ ያየነው በርገር ቤት ሄደን በርገር አንበላ? ትጋብዘኛለህ? እንዴ፣ ትቀልጃለሽ? ትጋብዘኛለህ? በደንብ ነዋ። በይ፣ እሺ፣ ለማንኛውም እየጠበቁኝ ነው፣ እደውልልሻለሁ። እሺ፣ በቃ ቤት ስገባ ግን ደውልልኝ፣ እንዳረሳው፣ ችግር የለም። እንዳረሳው። እደውልልሻለሁ። እሺ፣ ቻው። ባይ። እሺ። በጣም የምወደው ጓደኛዬ ነው። ብዓይኒ ኸልዓይ። ምን ሆነህ ነው የተኮሳተረው? ምን? ማን ነው ብዓይኒ የተኮሳተረው? ኸልዓይ። ማንም የተኮሳተረ ሰው የለም እዚህ ጋር። ቤስት ፍሬንድ አለሽ? አዎ አለኝ። ምን ሆነህ ነው? ምን፣ ማን ቀና? ማን ቀና? የቀና ሰው አለ እዚህ ጋር? ቀና ምናምን? እንዴ ምን ሆነህ ነው? በጣም እየተናደድክ ነው። ኧረ በእናትሽ፣ ሆዲ ሲያምር ታምራላችሁ። ምንም ፍሬንድ አለኝ እኔም ስድስት ሰባት ስምንት ፍሬንድ አለኝ። ምን ተለከ? እየቀናህ ነው? ሴት ፍሬንድ። ምንድን ነው የምቀናው? በሆዲ ምናምን ይርብሻል ቶሎ ቶሎ። በርገር፣ እዛ በርገር ቤት አንሄድም። ይርብሻል ነው ቶሎ ቶሎ። እንዴ ምንድን ነው? ጋብዝሻለሁ ብሎኝ እኮ ነው። ተገባበዙ፣ አሪፍ ነው። ተገባበዙ። ማንም የቀና ነገር ነው። ይሄ ምን ግድ ይሰጠኛል እንዴ? ምን? ቤት ስገባ ደውልልኝ። ኣቃጺልክዮ። ኣቃጺልክዮ። በዚ ጓላት ከምኡ ዝገብራ ንኽትጋብዘን ወይ ከዓ እንትን ንኽትጋብዘን እዩ። ካሊእ ምንም ክህሉ ይኽእል። ንስኻ ጎበዝ ጋባዚ ንኽትኾን ምቕናእ ዝዓይነቱ ይመስለኒ። እስቲ ንቐጽል ቤተሰብ። ካሊእ ይኾን። እሺ፣ 12 ወሊደ። ጽጋቡ ፋሕሻው። እንታይ ደኣ ኮንካ? ፋሕሻው። ኣታ ኮፊኡኒ ዝወደይ፣ እታ ኮፊኡኒ። ዋ። ኮፊኡኒ እታ ዝወደይ። እንታይ ኮይኑ ኮፊእኩም? ኣታ፣ እታ ሰበይቲ እንድያ እታ ደርዘን ኣብዚሓቶም። ደርዘን። ደርዘን? ኣታ እወ ደርዘን ኣብዚሓቶም ኣታ። ዋ። ደርዘን ደፍተር እምበር ደርዘን ሰብ ኮ ርኢ ኣይፈልጥን ኣነስ። ኣታ ፈሊጠ። ዋ። መድሓኒት ገለ ከ ዘይትጥቀሙ? ከይደ እንዶ እታ ሆስፒታል። ክንደይ ሻዕ እሞ ኸ? ዋ። እንታይ ደኣ ኢሎምኹም? መድሓኒት ኣዘመናይ። ምሸት ምሸት ውሓጣ ኢሎምኒ። ዘይትውሕጥዎ? ውሒጠዮ ምሸት ምሸት እንደ ዝውሕጦ ኣብቲ ገረረ እዩ ዝሕናቕ። ግዛዕ እኒኦ ኣብቲ ገረረ እዩ ረኽሮ ጉድጉድ እዩ እቲ መድሓኒት። ከመይ እዩ እቲ መድሓኒት? እንታይ ድዩ? ዋ፣ ኣንታ እዚኣ ኣላ፣ ጽናሕ እንዶ ኸሬካ፣ ኣንታ ዝወደይ፣ ጽናሕ እንዶ ኸሬካ፣ እዚኣ ኮሚቴ እያ። ጽናሕ እንዶ። እዚኣ ኔታ፣ እዚኣ ምሸት ምሸት ዝውሕጣ። ዋ። ዝጥቀመሉ ምሸት ምሸት ዝውሕጦ። ዋ፣ እዚ ትውሕጥዎ? እስቲ ንቐጽል ኣይተዘር። ቤተሰብ ጥንሰይ ኣሕዲጉኒ። እሺ። ኧረ ፋዘር ብስራ፣ እዛ ዓዲ እዚ ክንነብር ኣይከኣልና ምስር መንበሪ ሲኢንና። ዋዕታ ወደይ፣ እንታይ ደኣ ኾንካ? ኣታ ዘሩ ትፈልጦ እንዲኻ? ዘሩ መን እዩ? ኣታ ዘሩ ዳ ዘሩ፣ እቲ ሃፍታም። እቲ ሃፍታም፣ እቲ ሃፍታም እዚ? እወ። ኣንታ እወ፣ ኣጥኒሰያ ኣንታ ጓል እስኪ ሒድኒ። ዋ፣ ሃንካ እጀ በፈንጭ ዕፍን ሲሉ። ዋ። ኣይናትካን። ዋ። ኣይ፣ ኣይትቐልድ ማሲካ። ኣታ ፋዘር። ዋዕታ ኣጥኒሰያ ኢልካ እስኪ ሒድካ። ዋዕታ እንታይ ኢና ንገብሮ? ዋ፣ ሃፍታም ክጭክን እኮ ይሃብካ እኮ እዩ። ወይለከ ተኣምር። ዋ። ውይ፣ ኣታ ክኸስስ እየ ኣነ። ዋ፣ ኣንታ ፋዘር እንታይ ኢልካ ክትከሶ? ወዲ ወደይ እኮ እዩ ወሲድዎ እኒአ። ወዲ ወደይ። ዘርዋ። ዋ፣ ኣይ ዘሩ ደኣ እሞ፣ ኣይ ዘሩ ደኣ እሞ ዘርኢ ምጽናት ንዳ ፈጺሙና እኒአ። ምጽናት ፈጺሙና። መእተዊ ዶ ሲኢንኩም ብጥንሲ ኸይድኩሞ? ሰሪሕኩም ብልዑ። ሰሪሑ ኣምጺዎ። እስቲ ንቐጽል ቤተሰብ፣ ሓሳብኩም ኣብ ኮመንት እንዳገለጽኩም። ፍትሐነገስ ጀነራል መኮንን። እሺ። ሄሎ፣ ሄሎ፣ ሄሎ። ይስማዕ ኣሎ ዶ? ይስማዕ ኣሎ፣ ይስማዕ ኣሎ። ሃመይ እኒኦ፣ ሓሪፍ ዶ እኒኦ እዚ ኲናት? ብጣዕሚ፣ ብጣዕሚ ጽቡቕ፣ ብጣዕሚ ጽቡቕ እኒኦ፣ ብጣዕሚ። እወ፣ እዛ ጦርነት ኲናት ኣምስልዋ። ዋ፣ ኣምሲልና እያ፣ ኣምሲልና እያ እኮ፣ በቃ፣ ኸይዶም እኮ። በቃ። ተኹሲ ጠጠው ከይብል፣ ቦሎ፣ ቦሎ። ዋ፣ ምስ መን ንታኾስ ወዲናዮም እኮ፣ ተማሪኾም ኩሎም። እንታይ ኮይኖም? ዋ፣ ጥይት ወዲኦም። ጥይት ወዲኦም? እወ። ኣታ ዋላ ካብዚ ናይ ጥይት ኣለቅሕዎም። ተኹሲ ጠጠው ከይብል። ተኹሲ ጠጠው ክብል የብሉን። ናይቲ ኲናት ሶስ ዲኔካ። ኣይወፀልካይ ድዩ? ጠጠው ከይብል። ኣኽለና እባ። ይኣክል። ህዋ። ተቐጽል እስቲ። ጓል ተጥፊኣ። ወዲ ተጥፊኡ ብቐሊሉ ይቅርታ ይሓትት። ጓል ተጥፊኣ ክሳዕ ንስኻ ጥፍኣተኛ ትኸውን መብራህርሂ እያ ትድርድረልካ። መብራህርሂ እያ ትድርድረልካ፣ እሺ። ረኣዮ እሞ ቼክ ግበሮ። ኣስታውስ። ኬድና ዶ መጺና? ልቢ ግበር። ከይፈላልያና እያ ትብለካ። ሓቂ እንድዩ ብስሩ ምርድዳእ ከኣ ኣበይ። ሓቂ እዩ። እሺ፣ ንቐጽል ቤተሰብ። ኣለኹ። ዋይ፣ ደሓን፣ ኣነ ድየ ንሱ ጌገኛ? ኣብ ሬሳኹም ክትርእይዎ ኢኹም። ኣንታ ዶክተር፣ ኣቦይ ኣበዶም። እቲ ቀዳማይ እዚ እዩ ሕማምካ ኢልካ ዝኣዘዝካለይስ ናብታ ሓደ ዶክተር ከይደስ እሱ ኣይኮነን ኢሉኒ ኣንታ ዶክተረየ። ዋ፣ እሞ ተጋጊኻ ዲኹም ትብሉኒ ዘለኹም? ወይ ወፀኒ፣ ምሳኸ። ኮባ ከምኡ ኢሉኒ ይብለካ፣ ነግረካ እኒኹ፣ እንታ ዶክተር። ዋይ፣ ደሓን፣ ኣነ ድየ ንሱ ጌገኛ? ኣብ ሬሳኹም ክትርእይዎ ኢኹም። መድሃኒኣለም ቀይር። ኣብ ሬሳኹም ትርእይዎ ኢኹም። ምስ ሞተታ ገብረሉ። ረአየ፣ ረአየስ፣ እንታይ ከምፀሉ? እንታይ ይዓውሰሉ? እሺ፣ ንቐጽል እስቲ። እሺ፣ ዘርከበ። ኣንታ እንታይ ኣሜሪካ ትርግብ? ኢዳ ሓዲራ፣ ፍግም ዝሓደረታስ ንንጉስ ንተዓረቕ። ተዓረቕ። በስመ ኣብ ወወልድ ወመንፈስ ቅዱስ። መስምዒኻ ይደፈን። ሰሚዕ ሓደ። እንታይ ክሰምዕ? ኣንታ እንታይ ኣሜሪካ ክትረግብ? ኣንታ እንታይ ኣሜሪካ ክትረግብ? ጭዲድ ሓዲራ፣ ፍግም ዝሓደረታስ ንንጉስ ንተዓረቕ እያ። ንተዓረቕ እያ ኢላ። እንታይ ይምልከተካ እሞ ንስኻ? መን ኢኻ ንስኻ? ሓመድ ኣፍንጫን ዘይዋጻእ። ንስኻስ መን ዝብሉኻ ኢኻ ኣንታ? ሓደ ከልቢ። ኣንታ፣ እንታይ ይምልከተካ? ጭዲ ዘቢላ፣ ፍገ ቢላ፣ ስንጥቕ ዘይተብላ። እንታይ ይምልከተና? ሓቅኻ። ሓቅኻ ኣይኮነ፣ ከም ጭሑቐ። ኣብ መን ተወልኻስ መን ትብል? ሓቅኻ። ግዳን፣ እቲ ዋና መምጽእ እየ እምበር። እሺ። ድቃስ ኢለ እንዲ ሓደ ንዓኻ ክረክብ፣ ንመን ኢኻ ትድግፍ? ኣንታ፣ እስኻስ ንመን ትድግፍ ትብል? ንባዕልኻ ዝተንፈኽፈኸ ስርናይ እናበላዕኻ፣ እናቋመቱ፣ እናሰደዱልካስ፣ ንመን ትድግፍ? ተደጊፍካ ትነብርስ፣ ንመን ትድግፍ? ተደጊፍካ ንመን ትነብር። ስኢልና ኢልካ ክተብል? ኣይ ዓድና፣ ኣይ ዓድና። ኣቃባ። መን ኣብርሀት ድያ? ተሓትነይ እባ ያለ ህመማቸው ይረስናሉ። ኣብ ዘይመንጠው ኢድክን ኣይተእትዋ ኢድክን ከይኹሉ ንስኻ። እወ ሰፊ እዩ። ፋሶኒ ከይድካ። ሓሳብኩም ኣብ ኮመንት ንስኹም ሓሳብኩም ኣብ ኮመንት። እስቲ ንቐጽል ቤተሰብ። ቤተሰብ ሓንጎል። ኣነ ኣለኹ ሰበይቲ ዘይብለይ ንበይና ትሓድር ይፍቀረል። ሄሎ ሄሎ። ሄሎ ብሩኸይ። ዋይ ዋይ፣ መዓዝ ደኣ ባሪካኒ ሓንጎለይ? ዘርእሰናይ ዶ ኣይኮንካን ኢኻ? ኧረ ኣይኮንኩን፣ ገብሩ መንዲል እየ እኮ። እስካስ ሓቅኻ ኢኻ ኣይተባረኽካን። መንዲል ኣብ ዘይሰዓት ደዊልካ። ዝሓደረ ምስኮት እየ እኮ ረኺበ። ዝሓደረ ምስኮት? እወ። ኣተኩስካ ብልዓዮ። ተኩስካ ብልዓዮ። ተኩስካ ቀቅላ ብልዓያ። እስቲ ንቐጽል። እስከ ትስኺ። እሺ ቸኮለ። በቃ እቲ ወዲ ካብዛ ገዛ እዚኣ ጽግዕተኛ ኮይኑ ክነብር ኢለካ። ንዓይ ጥራይ ድዩ ወደይ? ንዓኹምስ ወድኹም እንድዩ። ዋ፣ ከመይ ኢላ ትመላለሰኒ? ወጥያ እኺ። ዋ። ጽፍዒትኒ። 40 ዓመት ምሉእ ኣብዛ ገዛ እዚኣ ተመርዓ ዘይትብልዮ። እቶም ሰብኣይ ጥዕና ኣለዎም ድዩ? ባዕልኹም እንዶ ኣይትብልዎምን? ስሩ ጸጊብክኒ ከመይ? ደሓን ትምሰ፣ ትምሰ። ኣበይ ኣላ ሕዝማ? ኣብ ወለፍቲ ውሽጢ። ኣታ ንዓስከታ እኽሊ ዝኣበዮ። ተመሊስካ ዲኻ ትእኽሊ በቃ ትእውዮ ዘለኻ? እወ፣ እበልዕ ኣለኹ። ትበልዕ ኣለኻ እምበር። ሕዚ ኣብ ልዕሊ ደሓን እዩ ሕዝማ። ኣባ። ሸሓነ እውን ከይትበልዕ። ስማዕ እስኪ እስኻ። 40 ዓመት ሙሉእ ኣብዚ ገዛ እዚ ክትነብር። እስካብ መዓዝ ኢኻ ኣብዚ ገዛ እዚ ክትቅመጥ ደሊኻ? እስካብ ዝመውት። ትምርዖ ዲኻ ኣይትምርዖን ሕዚ? መን ክምርዖ ኣነ? ጓል መጭነቕ። እዛ ወዳ ጸጉራ? ጓል ወረ መንዲልከ? 5 ሳንቲም ዘእቱ እግራ ስለ ዓቕሙ ኣነ። ዋይ፣ እሳስ ሓቂ። ኣነ ዋላ ኣይፈልጥን። ኣሃ። ኣይ ንስኹም እውን ንኽዳ ምስኡ ከማልኩም ሸሪኽኩም ዲኹም ኣብዛ ገዛ እዚኣ። ሕጽር ዝበለ፣ ትምርዖ ዲኻ ኣይትምርዖን? ወይ ዘበባስ። ለይቲ ለይቲ እንደ ምርዖ ኣለኹ። ወዲ ገረንቸ። ለይቲ ምርዖ ኣለኹ። ባይዘወይ ወለድኻ ወዲ 30 ወይ ወዲ 25፣ 30 እንደውም በዚሑ፣ ወዲ 25 ክትኮን ከለኻ ኣይደልዩኻ። ናብ ባዕልኻ ሒዝካ ትወጽእ እዮም ዝደሊ። እና ኣብዚ ካልኩም ወጣት ዓርሰኹም ከኣሉ። እሺ፣ ንቐጽል እስቲ። ስለ ማርያም። ስለ ማርያም። ኧረ ኣጽሚምካና። ኣዋ። ዋይ። ኣታ የለው እያ፣ ኣታ የለው እንታይ እዮም? እንታይ እዩ ኩሎም? ምልማን ረሲዕዎ። ምልማን ረሲዕዎ። ስለ ማርያም። እንታይ እዩ? ዋይ። ኣቲ? እንታይ ትታለም? እንታይ እዩ? ዋይ። ኸረምቲ እዩ። ንፋስ ይኣትየኪ፣ ግዛዕ ይኣትየኪ። እንታይ ይጎርና እዩ እዚ ኣተሓፍተ ዝኾነ ሽፍን ነደደ ትጎር እየ። እዞም ለመንቲ እዚኦም እኮ መዓት ገንዘብ እኒኦም ልበሃል። እዚ ለማን ዝማ ክብልጠለ የብሉ። ክጠውሰማ እኒኤኒ። ጠውስየማ እኒኤኪ። ላ፣ ላ፣ ተርጅረ ይተንክኒ ዋ። ኣይ፣ ቅድማ ዞሮ ካሊእ ተኻውኝ ካሊእ ስኹ ጥራሕ ይኸኝ ኸዚ ገዛ። ኣትችሪ ዋ። ፖቴካ እዩ፣ ሙሽ ኣፍቃሪ እዩ፣ ከም በይዛኻ። እንታይ? ኣፍቃሪ ይኹን። ኣፍቃሪ ይኹን። ኣትችሪ ኣነ ሲግማ እየ። ሲግማ እየ። ኣነ እኮ ሲግማ እኮ እየ። ሲግማ ብሮ፣ ሲግማ ብሮ። ማማስ። ሲግማ እየ። እሺ፣ ንቐጽል እስቲ። ገንዘብ ምሃብ ዘለመድካያ ችክ። እሺ። ሄሎ ቤብ። ሄሎ ዝያዳይ። ንዓሞ ኣብቲ በሪ ገዛና እኒአኹ ጥብ ኢልካ ንዓ ሕዚ። በላ። ኣታ ኣነ ደኣ ጌሸ እንዴ። ጌሸ? እወ። በል ድሕሪ 20 ደቂቃ ተዘይመጺኻ ህይወተይ ትረኸን ኢኻ። በረኪና ሰተይ ጋሕ ይብል ኣለኹ። እንታይ? ሄሎ። ደሓን ዲኺ? እንታይ ደሓን ኣሎ ምሳኻ? ዋ፣ እንታይ ኮንኪ? ሂማን ሄር ትገዘለይ ዲኻ? 200 ሺሕ ሂብካ ትገዘለይ። ነዚ ክትብሊ ክትጸውዒኽኒ ዝኽለ ጉያ? እወ። ዋይ፣ ኧረ ግደፍና ክንባእ። ችግር እዩ። ጓል ገንዘብ ብዙሕ ምልማድ እዚ እዩ መጨረሽኡ። እሺ፣ ንቐጽል እስቲ። ትራፊክ ክሓልም ከሎ። ሕለፉ፣ ሕለፉ። ደወል፣ ንዓ። 24 ሰዓት ስለ ምቕጻዕ፣ ስለ ምቕጻዕ እዩ በቃ ሕልምኹም እዎ። ሃሌሉ ረአየኩም የለ። ትራፊክ። እሺ፣ ንኸርስቲ ንቐጸልና። ኣታ ብሮ፣ ኣታ ምረፅ፣ ምረፅ። እወ ምረፅ። ዋይ፣ በሬ ማለት እዩ። ጓል መኮንን ትፈልጣ ኢኻ፣ ተዘርጊጋ ማለት እዩ። ኸይደ ኣነ ዋላ ይፀውዕኒ ኣትየ ማለት እዩ። እንክኒ፣ እንክኒ፣ እንክኒ ኢለ ተታዕ። God have mercy upon us። እንታይ ዶ ግን እዩ እዚ ሰብኣይ? ጓል መኮንን ተረግሪጋ ዲኻ ለለኻ? ብቲ ኳኳ ድዩ፣ ፍሪንታታ ድዩ፣ ፋንታ ድዩ፣ ኩሉ ቋንቋ ኣሎ፣ ኩሉ መፂኡ ማለት ሸሸሪበ፣ ሸሸሪበ፣ ለጥ። ተረዲእካ ድዩ? የተረደእኒ ትብሎ ኣለኻ ምረፅ። የተረደእካ? የተረደእኒ። ኣብሽሪ። እንታይ ኣለኻ? ኣብሽሪ። ዋላ ንሕና ኣይተረደና። እሺ፣ ንቐጽል እስቲ ቤተሰብ። ምንም እኔ ላይ አፍን እንዳከፍት ማለት ነው። ኧረ ወደዛ እባክህ። ይኸውልህ፣ ያንተ የወር ገቢ የኔ የዓመት ገቢ ነው። እሺ፣ ሰው አታውቅም። ያንተ የወር ገቢ የኔ የዓመት ገቢ፣ ያንተ የዓመት ገቢ የኔ የወር ገቢ አንድ ማለት ያለብህ። ወይ ናማ፣ ናማ። የት ሄደ? በእናታችሁ፣ እኔ እኮ በዓመት የምታገኘውን በወር አገኛለሁ ብዬ ልጎረር ብዬ እኮ በየት በኩል ነው የሄድከው? በዛ ነው? እናቴ፣ እናቴ፣ አሁን ቡና ማሾራ ባይራገር በዚህ ሲያልፍ አይተሻል? አይ። አላየሽም? በዚህ ጋር? ወይኔ ጉዴ። ጋይስ፣ ጋይስ፣ በእናታችሁ፣ በዚህ የሆነ ገጣ ባዲ ሲያልፍ አይታችኋል? አላያችሁም? በቃ አሕሚሙ ወይ ሸምጊልካ? እንዴ፣ ሐኪም፣ እንዴ፣ አንቱ ቅሌታም ሽማግሌ፣ የት ጠፍተህ ነው እሳ እስከ ዛሬ? የልቤን ሳልነግርህ ልሞት መስሎኝ ቆጭቶኝ ነበረ። ምን አባቶት ሊሉ ነው? የአንተ የወር ገቢ የኔ የዓመት ገቢ ነው። ድጋሚ ገንጢልዎ። የአንተ የዓመት ገቢ ደጊምካ የኔ ገንጢልካዮ። ሐኪም። ሰው ከመይ ኢሉ ዕድሚኡ ልክዕ ይጋገ? ዕድመ ልክዕ ኢኻ ትጋገ። እሺ፣ ኣብ መጨረሻ ክቡራት ተኸታተልትና ብዛዕባ ጌታቸው ረዳ እዩ። እሱ ድማ እንታይ እዩ፣ ኣብ ሰሙን ኣዘራራቢ ኮይኑ ዝቐነየ ጉዳይ ካብ ጌታቸው ወሊደ ኢላ ዝመፀት ነይራ ሓንቲ ሰበይቲ እና ብዛዕባኡ ኦርያ ሚድያ ዘውፅኦ እኒኤና፣ እስቲ ሓቢርና ንርእዮ። ረዳ ክንሓልፍ ከለና፣ እዛ ኣብዚ ቀረባ እዋን ኣብ ሚድያታት ትሰምዕዎ ዝነበርኩም፣ ብፍላይ ድማ ማርያማዊት ዝተባህለት ጋዜጠኛ፣ እቲ ዶክመንተሪ ንሱ ክዳሎ ገይራ ክተቃልሖ ትሰምዑ ነይርኩም ማለት እዩ። ኣብዚ ሰሙን እዚ መነጋገሪ ኮይኑ ነይሩ። እዛ ውልቀ ሰብ እዚኣ ቅድሚ ናብቲ ናይ ጌታቸው ረዳ ዝገበረቶ ነገር ቅድሚ ምኻዳ መን እያ ኣብ ዝብል ክንመጽእ ከለና፣ እዛ ውልቀ ሰብ እዚኣ ኣብ ከተማ መቐለ ንኣስታት 3 ዓመታት ጥንስቲ እየ ብዝብል፣ 3 ዓመት እየ ዝብል ዘለኹ፣ ጥንስቲ እየ ብዝብል ካብ ትካላትን ካብ ውልቀ ሰባትን፣ ናብራ ከቢድኒ፣ ጥንስቲ እየ፣ ክሰርሕ እውን ኣይኽእልን ብዝብል፣ ሰብኣይ እውን ጠሊምኒ ከይዱ፣ ሰብኣይ ምሳይ የለን ብዝብል ንኣስታት 3 ዓመት ገንዘብ ካብ ውልቀ ሰባትን ካብ ትካላትን እናተቐበለት ተጭበርብር ከም ዝነበረት እዚ ኣብ ከተማ መቐለ ሚስጥር ኣይኮነን። ናይ ኣደባባይ፣ ኩሉ ኣደባባይ ዝፈልጦ እዩ ማለት እዩ። ሚስጥር ኣይኮነን ወይ ውልቀ ሰባት ዝፈልጥዎ ኣይኮነን። ምኽንያቱ ንብዙሓት ሰባት እያ ከምኡ ትልምን ዝነበረት፣ ንብዙሓት ትካላት እያ እናኸደት ትልምን ዝነበረት። ዝሕግዝዋ ዝነበሩ ውልቀ ሰባትን ትካላትን እውን ዘቐበሉና ሓበሬታ ኢና እዚ ነውግዕ ዘለና። ግልጽነት እውን ምንታን ክህልወት ንዛረቦ ዘለና ማለት እዩ። 3 ዓመት ዝኣክል ሓስብዎ፣ 3 ዓመት ዝኣክል ውላ ማለት ጥንሲ የለኒ ብዝብል ማለት እዩ። ኣብ ካብዳ እንታይ ኣጊራትሉ እሱ ባዕላን ፈጣሪን ንፈልጥዎ። ነገር ግን 3 ዓመት ዝኣክል ጥንሲ ኣለኒ ብዝብል ከምኡ ዓይነት ናይ ምጭብርባር ስራሕቲ ትሰርሕ ከም ዝነበረት። ፋይናሊ ካብቶም ዝሕግዝዋ ዝነበሩ ሰብ ትካል ሓደ ንሚድያና እውን ሓበሬታ ዘቐበለና ማለት እዩ። ፋይናሊ ምስ መረሮ፣ ኣይ፣ 3 ዓመት ዶ ጥንሲ ላልክን ትንትልዋ፣ ደሓን ክትሰርሒ እንድሕር ደሊ ኮይንኪ፣ ኣብዚ ዓዲ እዚ እውን እንድሕር ዘይምቸየኪ ኮይኑ፣ ናብ ደገ ዕድል ከመቻቸየልኪ ብዝብል ሓቲትዋ ከም ዝነበረ፣ ድሓር ፈቓደኛ ኣይኮነትን ማለት እዩ። ነገር ግን፣ እቲ ትገብሮ ዝነበረት ናይ ምጭብርባር ስራሕ ግን ልሙድ እዩ ማለት እዩ። ናብቲ ናይ ውላድ ናይ ጌታቸው ረዳ እዩ ወሊድዎ፣ እዚ ውላድ ናይ ጌታቸው ረዳ እዩ፣ ቅዱስ ጌታቸው ረዳ እዩ ዝበሃል ዝበለቶ እውን፣ ቅድሚ ንጌታቸው ረዳ ምጽላም ኣብዚ ቀረባ እዋን እያ ኣምጺኣቶ። ጌታቸው ረዳ እዩ ወሊድዎ፣ ካብኡ እየ ወሊደዮ፣ ሰራሕተኛኡ ነይረ፣ ኣብ 17 ዓመት እየ ወሊድለይ፣ ብድሕሪኡ ኣብ ገዛ ወሲዱ እውን ኣሲሩኒ፣ ቶርቸር ገይርኒ፣ ገለ ብዝብል ተሕልፎ ዝነበረት ሓበሬታ፣ እዛ ውልቀ ሰብ እዚኣ ቅድሚ ጌታቸው ረዳ ወሊድለይ ምባል፣ ንኣርባዕተ ሰብ ሃፍቲ ካብኦም እየ ወሊደ ብዝብል ሰባት ክሓዝኑላ፣ እከለ ወሊድለይ ጠሊሙኒ ክሕግዘኒ ኣይከኣልን ብዝብል ካብ ሰባት ቅርሺ ትቕበል ዝነበረት ወይ ተጭበርብር ዝነበረት ውልቀ ሰብ እያ። ምናልባት ስነ ልቦና እውን ጥዒት እያ ኢልካ ምውሳድ ኣይከኣል። ምኽንያቱ ትሳ ትገብሮ ዘላ ንግዜያዊ ትረኽቦ ነገር ክህሉ ይኽእል እዩ። ነገር ግን ኣብቲ ውላድ ከስዕቦ ዝኽእል ናይ ስነ ልቦና ቀውሲ ግን ኣይተረድኣን ዘሎ ማለት እዩ። ምናልባት ኣብ ናይ ህፃውንቲ መሰል ትነጥፉ ሰባት እንድሕር ሃሊኹም እውን ብሕጊ እውን ክትሓትዋ ትኽእሉ ኢኹም። እኹል መረዳእታ እውን ስለ ዘሎ እቲ ዝገብሮ ዘላ ማለት እዩ። ምናልባት ቅድሚ ናብ ጌታቸው ረዳ ምምፃእ ግን ኣርባዕተ ዝኾኑ ብሽሙ ንፀርሖም፣ ሓደ ኣባዲ ሞጎስ ዝበሃል፣ ሃለቃ ሞጎስ ዝበሃል ኣብዚ ቀረባ እዋን ናብ መኾኒ፣ ከተማ መኾኒ ብዙሓት ካብ ወፃኢ ኣልሓም ሒዙ መፅኡ ብቢልዮናት ዝኣክል ሃብቲ ወፊሩ ዝሰርሕ ዘሎ ኣብነታዊ ዝኾነ ድሕሪ ኲናት ትግራይ እውን ሓያል ኢንቨስትመንት ዝገብር ዘሎ በዓል ሃፍቲ፣ ግዱስ በዓል ሃፍቲ ትግራዋይ ንዑ እውን ትብሎ ከም ዝነበረት፣ ናይ ቢጂኣይ ቢራ እውን ኣብኡ ዘተሓብር ወይ በዓል ዋና ዝኾነ ዳኛቸው ዝበሃል እውን ትብሎ ከም ዝነበረት፣ ኣብዚ ኣብ ትግራይ ወኪል ማለት ናይ ቢጂኣይ፣ ከምኡ እውን ናይ መርሲ ማይ መስለኒ ኣቤል ዝበሃል ሰብ ማለት እዚኦም ኣርባዕቲኦም ሰብ ሃፍቲ እዮም። እዞም ኣርባዕተ ሰብ ሃፍቲ እዚኦም እውን ወሊዶምላ እዮም ብዝብል ቅድሚ ሕዚ ተፀልሞም ከም ዝነበረት፣ ካብ እከለ ወሊደ እናበለት እውን ሰባት ንክሓዝኑላ ጨኪኖምላ ከይዶም ሰብ ሃፍቲ ዝኩላይ ምስ ሃፍቶም እስኪ ይሕግዝዋ ገለ ብዝብል እውን ሰባት ይሕግዝዋ ወይ ድማ ይረድእዋ ከም ዝነበሩ ሓበሬታ ኣሎ ማለት እዩ። እዚ እውን ኣነ ዝዛረቦ ኣይኮነን፣ ምሽጥር ኣይኮነን። መዓት ሰባት ዝሕግዝዋ ዝነበሩ ሰባት ዝፈልጥዎ ምሽጥር እዩ ማለት እዩ። እዚ እንታይ ደኣ ኮይኑ ናብ ናይ ጌታቸው ረዳ ክመፅእ፣ እዛ ውልቀ ሰብ እዚኣ ከምዚ ዓይነት ሸፈጥ ትገብር ምዃና ምስ ፈለጡ ፖለቲካል ኣክተራት እዮም ናብ ጥቕሞም ከውዕልዎ ፈቲኖም ማለት እዩ። ከምዚ ዓይነት ኣክተር እንድሕር ረኺቦም ንጌታቸው ረዳ እቲ ዝገብርዎ ዝነበሩ ናይ ካራክተር ኣሳሲኔሽን እውን ብደንቢ ክትዋስእልና ትኽእል እያ ብዝብል ኣምፂኦም እዮም እቲ ድራማ ንሱ ክስራሕ ተገይሩ ማለት እዩ። ስለዚ ገንዘብ ተዋሂብዋ እያ ኣክት ትገብር ዘላ። ልክዕ ከምቲ ኣብዚ ቀረባ እዋን ኣብ ኢቢኤስ ዝበሃል ናይ ኣምሓርኛ ሚድያ ዝግበር ዝነበረ ዝገብርዎ ዘሎ ማለት እዩ። ከምዚ ዓይነት ስራሕ እዩ ተሰሪሑ ዘሎ። ምናልባት እቲ ምሽጥር ምውፀይ ኣይተርፍን። ሓደ መዓልቲ በርግጠኝነት እቲ ምሽጥር ክወፅእ እዩ። ልክዕ ከምቲ ገንዘብ ሂቦም እዚ ድራማ እዚ ክትሰርሕ ገይሮማ ዘለዉ፣ ገንዘብ ተዋሂባ እውን እዛ ቆልዓ እዚኣ እቲ ዘስርሕዋ ድራማ ክተቃልዕ እያ፣ በርግጠኝነት ክወፅእ እዩ። ልምዲ ዘለዋ ቆልዓ እውን ስለ ዝኾነት ማለት እዩ። ምናልባት እዚ በይነይ ዝዛረቦ ኣለኹ ከይመስል፣ ምስዛ ቆልዓ እዚኣ ምስ ጌታቸው ረዳ ዝኾነ ይኹን ዓይነት ርክብ የብላን። ኣይትፈልጦን እውን ኢንፐርሰን፣ ንጌታቸው ረዳ እውን ኣይትፈልጦን፣ ትፈልጦ ዓይነት ሰብ እውን ኣይኮነትን። ነገር ግን ኣክት ግበር ተባሂላ ገንዘብ ተዋሂባ ብገንዘብ ተደሊላ እያ ንጌታቸው ረዳ ተፀልም ዘላ ማለት እዩ። ልክዕ ከምቲ ገንዘብ ተዋሂባ እቲ ድራማ ዝሰረሐቶ እውን ናጋ ንግሆ እቲ ዝሰረሐቶ ድራማ ድራማ ምዃኑ እውን ገንዘብ ተዋሂብዋ ከም ተውፅኦ ሓደ መዓልቲ ግልፂ እዩ። ሽዑ ዕድመ ይሃበና እሞ ክንሪኦ ኢና ማለት እዩ። ብግልፂ እዚ ድራማ ተሰሪሕሉስ ኣብ ልዕሊ ጌታቸው ረዳ ዝግበር ዘሎ ካራክተር ኣሳሲኔሽን ምዃኑ ፍሉጥ እዩ ማለት እዩ። እዚኦም ዝገብሩ ዘለዉ እቲ ሓቂ እዚ እዩ። ክንቃልዖ ከለና እቲ ሓቂ እዚ እዩ። ልዕሊ እዚ እውን ካሊእ ሓቂ ከምፀ ይኽእሉ። ተባይታ ዘሎ እዚ እታ ውልቀ ሰብ እዚኣ ቅድሚ ሕዚ እውን ከምኡ ትገብር ዝነበረት እያ። ከምኡ ዓይነት ባህሪ እውን ዘለዋ እያ። ንጌታቸው እውን ኢንፐርሰን ትፈልጦ። እቶም ቅድሚ ሕዚ ተፀልሞም ዝነበረት እውን ብወራያ ወረ ዝሰምዐቶም እምበር ትፈልጦም ኣይኮነትን። እቲ ከምኡ ኢላ ተፀልሞም ከም ዝነበረት እሺ ክቡራን ተኸታተልትና፣ ከምቲ ዝሰማዕኹም ይመስል እቲ ቪድዮ እና ናይ ሎማዓንቲ ቪድዮና እዚ ይመስል። ብካሊእ ቪድዮ እስካዕ ንራኸብ፣ በብዘለኹም ይመችኹም። ቻው። ሸር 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 ኣሰይ ሸር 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 ላይክ።